حاونا سلومون هبتم علنا سلومون عدمينا خبير كامل ساكا دا مسجنا مجمرة كتلالن عدل كبكة قرايا غني اللي استعدمكو كبرتها باللي مسجن شمي سلومون هبتم يقول محجي بزحات تلالين يرجن بز أقاط أمن خوسخ أب واشنطن دي سي أزغمت أبز نايدليت فتحي كم من قصاص دما بزحات حوات أبز ساتفي مالتيو أبو سلست قلعية أب سرحيكا كم كونسلتانت أدفايزر كوينة سرح أب اسمرات ولي لعبي اسمرا يونيفرسيتي جراجويتي سلازم السؤال لنا يمثلني مو حجي بمخنياتنا محلافنا كلتشحن 19 مستزنة برينا يأكل من قصاص كلتشحن 20 كان هو أتيو كله انتاي نيرو حبري تخبرنا وين انتاي تمكرو حليفو كلتشحن 19 أنا مقصلتا ناي بزح عمتات قالس خوينا ግን ዳርጋ ንብዙሕ ህዝቢ ኤርትራ ብፍላይ ነተኣብ ደገ ዘሎ ኣብ ሓደ ንኽመጽእ ዓብ ተራስ ዝተጻወተት ዓመትያት ዝብላ ማለት ካብ 91 ናይ ናጽነት ግዜ ሰብ ብሓንሳብ ነይሩ ኣብ 2001 ብዘጋጠመ ኩነታት ድሕሪኡ ዝሰዓበ ጸገማትን ሽግራትን እቲ ፖለቲካዊ ኣተሓሕዛ ናይ ሃገርና ቁኑዕ ስለ ዘይነበረ ዳርጋ ህዝቢ እንዳተፈላለየ ኣብ ተሓሳስባ ኣብ ረኣያ ከም እንዳበለ ንነዊሕ ጸኒሑ ኣብ 2019 ግን ዳርጋ ትናይ ኣክል ዝበሃል ምንቅስቃስ ኣዝዩ በርቲዑ ህዝቢ ድማ ዝረዓሙ ዓይነት ምንቅስቃስ ኮይኑ ይረኽቦ ብኸመይ ዝመዝኖ ግን ኩሉ ግዜ ጥሪ ኢልካ ናብኡ ስለ ዘይመጽእ እቲ ቅድሚኡ ዝተገብረ ምስትውዓልን ምርኣይን ጽቡቕ እዩ ማለት እዩ ካብ ናይ በዓል ቢትወደድ ቅድሚኡ ዝተገብረ ነገር ነይሩ ግን ድሕሪ ናጽነት እንድሕሪና እምቢ ንመግዛእቲ እምቢ ሓራ ኮይንኩም ካብ ምንባር ዝብል ነይሩ ኣብ 2001 ገዳይም ተጋደልቲ መራሕቲ ሰውራ ዝገበርዎ ግብርታት ነይሩ ድሕሪኡ እውን ኣብ 2011 13 ከምኡ እንዳተገብረ ነይሩ ካልእ ምንቅስቃሳት ናይ መንእስያት እውን ብዙሕ ርኢና ኢና ማለት እዩ ኣብ 2011 ናይ EYSA ድሕሪኡ ናይ ስምረት ዝበሃል ምንቅስቃስ ከምዚታት ነይሩ ግን ዝተፈላለዩ ሓሳባት ዝነበሩ ኣብዚ ዓይነት ናይ ለውጢ ምንቅስቃስ ሳተፍ ዝነበረ ግን ኣብ 2019 بفلاي مزب إثيوبيا زمت قاطع مترايو يأكل نلوت إلو بحنساب تأكيد منزو كم حنت فليتي عمد كتير رأيت لكن كل جزء نتعمد رايزي كنا خنرئي زلنا أتقن ميوز التجبر من قصاصات كان استوعلوا لنا مالتيو كم حدا قاطع مخزك كروز اللي أبلتشن 10 شمونتن أبي إثيوبيا لوت مسمت أو واشنطن دي سن كبابيان بزعبا زقود داين مزتاي بزح أخيباتات نزرار بنيرنا تنسايز بهال من قصاصون درجة أوروب تجميرنا مالتيو إذا تنسأز بالمنقصاص انتهي تقندي علامة قداء إرتراس نقول لإرتراوي زملكته أبي إثيوبيا خمسة عينت لو تندمت أب عدنا عبيت عدي برلما سبات أكيبهم كزتيون كنتات كغيرون عدلس لزي رغبو أبدأ خوينا زين الزارولون زين سرحلون مخنيات انتهي لنا تزاريبنا صحفنا صحف نيرو نايت تنسأز بالمنقصاص مسرة طبعا نجراتين ولا حنت بزح كالك ستاتين ورونجن إذن كال نعوز مثل من قصاصاتون تحقاقيزو مالتيو أب 2019 كم زبالكو هزبي نلوتي دلو كم زلو زرعي عمت لذي 2019 أنا بتصبق تصفى ذهبتنا عمت جريز غطرة نخلتشن 20 كا أدالاتنا لازم بالإمنة هلني حراي سلام ب 2019 بزح بدوفتات كم زحالفة قالت كالنا لها يعني اللي كالي كتي حاوفات كمين يرو أبناي قنبت 24 ناي مسكرم بزح نقريو تخيلوا بزعب مبرهن تتقبرنا تبغي يغني اللي حنت نقر ذكيرة أب 2018 إذناي سوشيال ميديا كامبين زت تقبره حاونا ماني إلى واشنطن دي سي مجمريا مس ناي أكل دمت مساس مع مالتيو درجال على الشيح زخون أب بزح أبوليتيكاون لطوف زينا برسب بزعبا ناي أكل دمت يهيبو نسوق أنا معلو عبد الرخت هيبو نزناي ماي 24 عبديس زجبرنايو نتناي أكل من قصاص حدا خابتي أزيو زحجزون نقل ميتزم طول مخانو كسمر الله دللي مالتيو كدميو إذا بفلاينا إثيوبيان ناي سياسة ناي أبن زجبر زلو نجارات بزح مسرعنا أب جزية فنكل حدا سلف جرنا نيرنا إذا خانتايو لولاونات إرترا خمزن دارا أنا خير ويدما زسكفنا قدايس لزلو كم زيلو قصة يقولون دمتنا خلنا نسمع على الناس بالدمتين يرنسون كم حدا تاريخهم معلتهم رياض صبوا مثلاً مهنياتو بس قداي زي حمام إرتراوي على اللغة بلا يتقلنيها كاب إرترا زتسوق زتسعرو سراويت نهزب إرترا بزتنكف على الجباب نخونتاتنا خقولتو كنرين كلنا بزح تسمعنا مالتيو
ንሱ ጥራይ ዘይኮነ ኣብ መስከረም 18 ዝኽሪ ናይቶም ተኣሲሮም ዘለዉ እውን ሓደ ዓቢ በዓል ጌርና ነርና ስለዚ ብዙሕ ዝገበርና ነገራት ኣሎ ኣብዚ ሕጂ ኩሉ ጠቕሶ ክኸብደኒ እዩ ካልእ ነገራት እውን ኣሎ ግን እዚ ኩሉ ክንገብር ከለና ብድሆታት ኣይነበረን ማለት ኣይኮነን ሓደ ካብቲ ኣብዚ 18 ዓመት ዳርጋ ተሪፉ ዝነበረ ከም ኮሚኒቲ ኣብ ንነብረሉ ከተማታት ንሓድሕድና ብሓንሳብ ክንሰርሕ ንሓድሕድና ክንላዘብን ክንሰርሕን ዕድል ኣይተረኽበን ብጣዕሚ ዘሕዝን ኣጋጣሚ እዩ ኮሚኒቲ ኣሎ በሃል ግን መብዛሕትኡ እቲ ኮሚኒታት ወይ እቲ መንግስቲ ንበይኑ ዝውንኖ ይኸውን ወይ ድማ ገለገለ ፖለቲካዊ ውድባት ጥራይ ዘካይድዎ ፀንሕ እሞ ዳርጋ ኩሉ ሰብ ብሓንሳብ ዝሰርሕ ነይሩ ክትብል ኣይትኽእልኒ ኢኻ ማለት እዩ ሕጂ እዚ ናይ ኣክል ምንቅስቓስ መፅኡ ኩሉ ሰብ ይተኣከብ ምስ ተባሃለ ሰብ ንዝፈልጦ ይዝድውለሉ ሕጂ ኣብዚ ከምዚታት ገለገለ መስርሕ ጌጋታት ኣጋጢሙ ነይሩ ንብዙሓት ሰባት ዝትንክፍ ስምዒት እውን ዝተገብረ ነገራት ነይሩ ማለት እዩ ብፍላይ እዚ ናይ ዳይቨርሲቲ ሕቶ ናይ ሃይማኖት ሕቶ ኣብ ብዙሓት ሰባት ኣዛሪብ እዩ ብዛዕባ መንነት ናይ ሰባት እዚ መን እዩ ዘይፋለጥ ዝነበረ ሰብ ክሳብ መንነት ናይ ሰባት ክሕተት ዝተጀመረሉ ግዜ ነይሩ ማለት እዩ ንባዕሉ እቲ ናይ መሪሕነት ገለገለ ፀገማት ዘጋጥመሉ እዋናት ነይሩ ማለት እዩ ስለዚ ኩሉ ዝተገብረ ፅፉፍ ነይሩ ብዝበለፀ ስራሕ ተወዲ ኢልካ ክትዛረብ ኣይትኽእልኒ ኢኻ ከም ኣብ ዝኾነ ዓበይቲ ምንቅስቓሳት ትገብሮ ናቶም ብድሆታት ፀገማት ነይሮም ብዛዕባኦም ክንዛረበሎም ንኽእል ኢና ፀኒሕና ሕጂ እቲ ቻለንጅ እንታይ ነይሩ እቲ ሓድነትና ናይ ኣውራጃን ናይ ካልእ ዓለም ሙሉእ ዘዛርብ ዘሎ ብኸመይ ትሪኦ ኣብዚ ቁርብ ልቢ ክንገብር ዝግባአና ኮይኑ ስምዓኒ ኣብ ዝኾነ ሃገር ኩሉ ሰብ ሓደ ኣይኮነን ከምቲ ቁመትና ዝፈላለ ኣተሓሳስባናፈላለ ኣማፃፃእናፈላለ ተመኩራናፈላለ እዚኢታት ኣሎ ማለት እዩ ሕጂ ብዙሕ ግዜ እዚ ናይ ኣውራጃ ንዕኡ ዝመስል ዘረባታት ናይ ምፍልላይ ክሰምዕ ከለኹ ኣነ ተመክሮ ካብ ዘይምህላው ዝመፅእ ኮይኑ ይስምዓኒ ሓደ ሰብ እንድሕር ኣብ ሓደ ፍሉይ ከባቢ እንድሕር ዓብዩ እሞ ንኻልእ ክረክብ ንኻልእ ክፈልጥ ዕድል እንድሕር ዘይረኸበ ምናልባት እቲ ናቱ ተመክሮ እቲ ናቱ ኣካይዳ ምስቲ ዝዓበየሉ ከባብን ምስቲ ዝዓበየሉን ሰብን እዩ ዝመሳሰል ማለት እዩ ሕጂ ብዚ ምንቅስቓስ ክግበር እንከሎ ከም ዝበልክዎ ዘይፋለጥ ዝነበረ ሰብ ብሓንሳብ ክመፅእ ከሎ ኣብ ክንዲ ሓሳብ ናይቲ ሰብ ዘገድሶ ወይ ድማ ኣካይዳ ናይቲ ሰብ ዘገድሶ እዚ መን እዩ ዝበሃል ሕቶ ሕተት ማለት እዩ ኣብቲ ንሕና ንገብረሉ ዝነበርና ብዙሕ ግዜ እቲ ናይ ሃይማኖት ጉዳይ እዩ ተላዒሉ ነይሩ ንሱ ከዓ እንታይ እዩ ንምንታይ ብፍላይ ናይ እዞም ኣስላም ኣሕዋትና ንምንታይ ኣብቲ ናይ ኣክል ዘይተዓደሙ ንምንታይ ዘይመፁ ዝብል እዩ ነይሩ ኣነ ብወገነይ እዚ ነቐፌታ ቁሩብ ህውኽ ነቐፌታ እየ ዝብሎ ምክንያቱ ኣብ ናይ ኤርትራውያን መኣዲ ሓደ ዝዕድም ሓደ ድማ ዘይዕደም ኣይኮነን ንኤርትራዊ ተባሂሉ ክዕደም ከሎ ኩሉና ካብ ገገዛና መፂና ነቲ ምንቅስቓስ ተሓዊስናዮ ማለት እዩ ሕጂ ከመናብባ ግን ንሰብ ዝትንክፍ ስምዒታት ስለ ዝኾነ ንሕና እውን ድሓን ከምቲ ዝሓሰብናዮ ኣይኮነን ኩሉ ክሳተፍ ዝግብኦ ዝነበረ ሰብ ኣይተሳተፈን ገለገለ ሰባት ምክንያት ሂቦም ካልእ ኣብዚ ጉዳይ ሓድነት ኣነ ብናተይ ተመክሮ ብናተይ ኣፍልጦ ኣብ ኤርትራ ክሳብ ክንድኡ ንህዝቢ ዘተፋንን ናይ ሃይማኖት ፍልሊ ናይ ኣውራጃ ፍልሊ ኣሎ ኢለ ይኣምን እየ ብዙሓት ሰባት ርእይቶ ህብዮም ርእይቶ ምሃብካ መሰል ናይ ሰባት ስለ ዝኾነ ከነኽብሮ ኣለና ግን ክንርድኦ ዘለና ሓደ ክልተ ሰባት ተዛሪቦም ማለት ንኩሉ ሕብረተሰብ ውክሉ ማለት ኣይኮነን ማለት ብፍላይ እዚ ናይ ኣውራጃን እዚ ናይ ምስልምናን ዝበሃል ቃላት እንዳተጠቕሙ ብዙሓት ሰባት ዝዛረብሉ እንድዮም ነቶም ሰባት ከምኡ ዝብሉ ንዓቶም ዝምልከት ንዓቶም ብኸምኡ ርድኦም ምኸውን ግን ከም ናይ ይኣክል ምንቅስቓስ ከም ህዝቢ ብሓንሳብ ምምፃእ ንደልዮ ግን እቶም ኣብኡ ንሰርሕ ዝነበርናን ወላ ሕጂ እውን ማለት እዩ ኩሉ ብሓንሳብ ተኣኪቡ ክሰርሕ ህዝቢ ኤርትራ ከዓ ንናፅነት 99 ነጥቢ ዘድመፀ ህዝቢ ሕጂ እውን ኣብ ሓድነቱ ብዙሕ ፍልይ ዘሎ ኢልና ክንሓስቦ የብልናን ግን ኣብ ዝሓለፈ ዓመታት ብሓንሳብ ዝሰርሕ ስለ ዘይነበረ ገለ ምጥርጣራት ገለ ስክፍታታት ክህልዎ ባህርያዊ እዩ እዚ ነገር እዚ ከዓ ሕጂ በጨቕ እናበለ ንሪኦ ኣለና ማለት እዩ ስለዚ እዚ ኣዚና ክንጥንቀቐሉ ዝግባአና እዩ ካልኣይ ከም ሓደ ኣብ ባህሊ ኣብዚ ፖለቲካዊ ባህሊ ናይ ዓድና ከም ሕማቕ ዝተወስደ ነገር ኣሎ ንሱ ከዓ እንታይ እዩ ንሰብ ዘይናቱ ነገር ምጥማቕ ዝገበሮ ነገር የለ ዝፈልጦ ነገር ዘይብሉ ብዛዕባኡ ንሰብ ጎቲትካ ናብኡ ተእትዎ እሞ ድሓረይ ዘይሽሙን ዘይኣካሉን ነገር ምሃብ ኣሎ እዛ ነገር እዚኣ ከዓ ወላ ብናይ ቢትወደብ ታሪክ እንድሕር ወሲድናዮ ኣብ 92 እቲ ንዕኡ ኣዝዩ ዝፈላለዮ ነጥቢ ብዛዕባ ናይ ልኡላውነት ኤርትራን ብዛዕባ ንብረት ናይ ኤርትራውያን እዩ ነይሩ ንኢትዮጵያውያን ናይ ኤርትራ ንብረት ንኤርትራ እምበር ንኢትዮጵያ ይምልከትኒ እዩ ፕሬዚደንት ትእዛዝ ብዝሃቦ መገዲ ክኸይድ ኣይለንን ናይ ኤርትራዊ ንብረት ንኤርትራ ዳ እምበር ናብ ኢትዮጵያ ክኸይድ ኣለኒ ስለ ዘይበለ
ንዕኡ መጥቃዕቲ ተደልዩ ሓደ ካብቲ ንዕኡ ዝተዋህቦ ነገር እንታይ እዩ ኣውራጃዊ ዝብል ጠቐለይ ተዋሂቦ ማለት እዩ ንሃገር ኢሉ ዝተቃለሰ ንሃገር ኢሉ ዝመርሕ ዘሎ ሰብ ኣልዕል ኣቢልካ ከምኡ ትብሎ ጽቡቕ ኣይኮነን ግን ናይ ፖለቲካ ረብሓ ዝደልይዎ ሰባት ኮሚዮም ዝጥቀሙ ኢሳያስ ኮም ኢሉ ከሲስዎ እቶም ንዕኡ ዝምርምሩ ዝነበሩ ሰባት እቲ ነገር እቲ ሓሶት ምዃኑ ኣነፂሮሞ ሓሶት ምዃኑ ገይሮሞ ከለዉ ግን ገና ቢትወደድ ኣብ ቤት ማእሰር ተሳቐሎሞኒ ዝኾነ ንሰምዖ ነቐፌታታት ኩሉ ከሎ እቲ ነቐፌታ ምስማዕ ጽቡቕ እዩ ነሰብ ናይ ምዝራብ መንፈስ ናይ ሰብ ከነኽብሮ ኣለና ሓደ ግዜ ግን ዘይግምት ማለት ነቲ ህዝብና ዝውክል ምዃኑ እሞ ዓበይቲ ፍልልያት ከም ዘሎ ጌርካ ምርኣይ ከይህሉ ቁርብ ክንጥንቀቕ ኣለና ህዝቢ ኤርትራ ብሓድነቱ ክፈላለ ዝደሊ ህዝቢ ይኮነን ኣብ ታሪኹ ኩናት ዝገበረ ህዝቢ የብልናን ብድሕሪ ሕጂ እውን ከምኡ ክንከይድ ኢና ዝብል ግምት የብልናን يقنيلنا تي دهب كان حبريتا بتوسخي كمتي تناي أوراجاتن حدنا زي مهلا ومفللاين أبت حبرت سبن رؤيا دلنا كمتي عيسى يسدلوني حدا أوراجا قانسي يدلو خمي تريو أنا زبوا جناي بجنا عينته تعفافخ مسل خاليو قل دفيرنا خن الزارب ولوز جبنا يوم أب حزبنا فللي كفات سننا زخل فلليات أب تحزبي لنا بوليتيكيات قلنا تناتهم ربحا خبلو ومبليهم مالت حجة بعابي ونجر دحرينا زناتنا قلسي ناي فتح حتو ناي لوط حتوي أب إرتراها لوط مدلاي حجي كون أنت جميرو كاب سبعات أب قلين كله مالتيو ولا بتحقيم كله لوط تدليو أب سبعات كومونيرو في مجمرين في مجرشان أب سمانيات زقات ما في تصامنيرو ولا دحرلات إنه زقات من دحر إناسي بيتودد منو زبل دمت اسمعه مالتيو نصوت رايزي كونه عسر تحمشته أبانات جنبار ما راحت زنبورو نونو زبل دمت اسمعهم كم زين الله نقتصل يبلنان إذا هاجرنا بحادث زي كونتسي قواما بزخانة سرعات كتكيد على وايلهم تزاريبهم مالتي زوم سواد زياتهم مننتهم تاريخهم تريناهم هاجر شتتو نهاجر زقلقلو نهزب استسوؤوا مجرش خابز خمسة إتهاب زودو وسباتهم مالتي حجي نهاجر إلو هيوتون نابرؤون كل زوفي سب شموخة تخفوات زي كوينو كم زاورا جافل اللي أتقل ملزن أبوري كونن جن تومابت جيزي زنبورو ناي بوليتيكا حالفتي زوم سبات كتقعوهم سلازدليو زيوم أورا جاوانيوم زبلتشن هيبامون مالتي زقونا عين برن مخنياتو أورا جاناي كلهم استفال عليه سلازنبرا مالتيو أبزنا حجي ناي أكل استجبر من قصاص كا زوم حزب زيوم كاب حدا وجن يوم زبها الزرواتات تسمعيو زخاني أزينا خنتن قولو زقبايو حدا جنيايو نتحزب خفلالي لا الكازمت أكيدا نزار رمان الله نجلا خم زمسلو كله خالي بخمسة بمع الإسياس جيرو قرب وكلجن كلنا أب حدا نتكلم لنا كلنا إرتراء مخنا إذا من قصاص زخاني سب مني ودمني لا تبع عليك وانا بحسب متيو أنا لو تدلي أبي أترى فتح الرجاجات الله إلي متيو بتمن فستهم قبلوا يزقبعنا أمونجو زجات مقولتات أمونجو سمعتات كتنكف زخيل زتجبرنا جرن تولها كم تزقبوا مجدي تقري مخ خير جبوا إمبرنا حزب إرتراء قالسي نايلو تحطه ناي فتح حطه كلنا أوراجات الله كلهم إرتراء كا أبت مسرح الله زبل قمتي زلني لازم خلط أرى يبلان نحزب خفل على زخيل نايت على حيلي خن سعره مخنا كنفلت قبانا طبق قمتاتي طبق حبرتها يغني لنا مسؤول أتحزب بله حتى كدلي مزي نريو زلنا حقفات إذا كله تمكرو حزب إرتراء حجر كمرح قروبي بالكات حسب وبغلل زبالة ملسا حزب إرتراء رايز يكونس نخالق كمرح زخيل أعمن كإلة تنزلوا حزبيه سلازة طريق بالليل مخنياتو تاريخنا يبوتاتنا عند حرينا ولا خب تسعات مالت تسعات زي كونس بحقوتاتنا مجمريات إرتراخ مسرة كلا زقبروز نورو قال سنترينا أربعات خمسات استجبر تاريخ هذا بهايمانة وقدات نوعله خطك قصي بفلا يبزناي كنشا من قصاص مبزحتو بإرتراي آتينا بيتوبيا خيدو مبزحتو نسيها بيتوبيا نتوانجل سوكوز نورو إرتراوانيو منابط بهايمانوت تجمر الله ده حري بنقد ببزنس انت داخلنا خاني بزحات إرتراوان أبي توبيا خينهم عبيت تكالات كابر بعطات خمسات بيلوم مالتي بزح سرعهم زنبورون فلت الصوت رايز يكونه ولا بزجي زون إرتراوان بزح نجارات عوتاتهم كل محج قرب تقيسية نيرة
ኣብ ቅድድም ብሽክለታ እንተሪኢና ክሳብ ናይ ዓለም ቻምፒዮንስ ዝወስዱ ሰባት ኣለዉ ናብ ኦሎምፒክስ ማለት እዩ ኣብ ንግዲ እውን እንተሪኢና ኣብ ኣፍሪቃ ካብ ዓበይቲ ናይ ንግዲ ትካላት ዘካይዱ ዘለዉ ኤርትራውያን ንርኢ ኣለና ማለት እዩ ገና ኣብዚ ግዜ እዚ እውን ኣብ ኢትዮጵያ ከምኡ ዓይነት ምንቅስቓስ ዝገብሩ ከም ዘለዉ ንፈልጥ ኣነ በዛ ንእሽተይ ተመክሮ ኣብ ኣሜሪካ ኣብዘን ዓበይቲ ትካላት ብዙሕ ክዛወር ክርኢ እንከለኹ ብዙሓት ኤርትራውያን ዝመርሑን ዘካይዱን ኣለዉ ማለት እዮም ስለዚ እቲ ዓቕሚ ኣብ ኤርትራውያን ኣሎ ዘየለ ኣይኮነን ኣብ ኣውሮጳ ከምኡ ኣብ ብዙሓት ዩኒቨርሲታት ከም ዲን ከም ኣካየድቲ ኤግዜክቲቭስ ኮይኖም ዝሰርሑ ብዙሓት ኣለዉ ማለት እዮም ስለዚ ኣብ ህዝቢ ኤርትራ ዘሎ ዓቕሚ ከነስተዋሕዶ የብልናን እዚ ናይ ደገ ጥራይ ዘይኮነ ወላ ውሽጢ ዓዲ እውን ኣብ ውሽጢ ዓዲ እውን እንድሕር ከነስተውዕል ፈቲና ብዙሓት መንእሰያት ነቲ ሃገር ከካይዱ ዝኽእሉ ንሃገሩን ክመርሑ ዝኽእሉ የለውን ማለት ኣይኮነን እቲ ፀገም እንታይ ዘሎ እቲ ስርዓት ነቲ ሰብ ዕድል ኣይቦን እዩ ዘሎ እቲ ስርዓት ዕድል ስለ ዘይህብ እቶም ክመርሑ ዝኽእሉ ሰባት ኣብ ክንዲ ቅድሚት ዝመፁ ነቲ ፖለቲካዊ ኩነታት ሪኦም ነገራት ክዕዘቡ ስለ ዝመርፁ ትምብሉ ስለዚ እታ መልሲ እንታይ ህዝቢ ኤርትራ ንኤርትራ ጥራይ ዘይኮነ ክመርሕሲ ነዚ ኣህጉራዊ ፀገም ኣብ ዓለም ዘሎ ብፍላይ ኣብ ኣፍሪቃ ዝወረደ ፀገማትን ሽግራትን ክመርሕ ዝኽእል ክእለትን ዓቕምን ኣለዎ ግን ቅድሚ ናይ ኣፍሪቃ ሽግር ቅድሚ ናይ ካልእ ዞባዊ ሽግራት ምፍታሕ ናይ ገዛኻ ሽግር ክትፈትሕ ኣለካ እቲ ፖለቲካዊ ኩነታት ኤርትራ ንከምዚኣቶም ሰባት ክመርሑ ዕድል ዝህብ ኣይኮነን ንብዙሓት ሰባት ካብ ዓዲ ንኽርሕቁ ዝደፋፍእ ኣካይዳት ዘይኮይኑ ዝዕድም ስለ ዘይኮነ እዚ ነገራት እዚ ኣብ 2020 ክቕየር ኣለዎ እዛ ዓዲ እዚኣ ፖለቲካዊ ኩነታታ ተመሓይሹ ህዝቢ ንኤርትራ ጥራይ ዘይኮነስ ንኻልእ ዝኾነሉ ኣገባብ ክንገብር ኣለና ሓንቲ ብታ ዓንተወይ ቁርብ ናይ ብድሆታት ገለ ክጠቅስ ከለኹ ብዛዕባ መሪሕነት ክጠቅስ ዝግባአኒ እዩ ምክንያቱ ሓደ ካብቲ ዘስተውዓል ኩሉ ፀገማት እንታይ እዩ መሪሕነት ብምርጫ ዝመፅእ ኣይኮነን መሪሕነት ብተመክሮ ብድሌት ፓሽን ብትምህርቲ ብተወፋይነትን ብኸምኡን ብዙሕ ነገራት ኣለዎ ንምንታይ ዝጠቅስ ዘለኹ ኣብዚ ናይ ኣክል ምንቅስቓስ ክንገብር ከለና ካብ ብዙሓት ከተማታት ሰባት ክንዕድም ከለና ብዙሓት ሰባት ዳርጋ ከም ዝነገሩና ኣነ እኮ ግዜ የብለይን ግን ደሓን ክመፅየ እንዳበሉ ብዙሓት መፅኦም ማለት እዩ ሕጂ እዞም ሰባት እዚኣቶም በቲ ዓቕሞም ነቲ ኮሚኒቲ የገልግሉ ኣለዉ ከምኡ ከዓ ተወኪሎም መፅኦም ግን ኣብቲ ንሶም ዝነብርዎ ከተማ ንሳቶም እቶም ዝበለፁ መራሕቲ ወይ ድማ ንሳቶም እቶም ዝበለፁ ኣካየድቲ ማለት ኣይኮነን ግን ነቲ ዘሎ ሽግር ኣነ ኣለኹ ኣነ ክገብር እየ ገሊኦም ከዓ ተመሪፆም ማለት እዩ ስለዚ መፁ ነቶም ከምኡ ዝገብሩ ሰባት ኣዝና ክነመስግኖም ክንእዶም ይግባአና ግን ዓቕሚ ኤርትራዊ ኣዝዩ ሓያል ምዃኑ ክንፈልጥ ኣለና ኣብ ብዙሕ ኣብ ከምዚ ዓይነት ምንቅስቓሳት ዘይሳተፉ ሰባት ከነለልዮምን ክንሪኦም ኣለና ካብዚ ናይ ይኣክል ወፃኢ ምንቅስቓሳት ከዓ ወላ ፖለቲካዊ ውድባት ድዮም ወላ ብቲ ህግደፍ ንባዕሉ ብዙሓት መራሕቲ ክኾኑ ዝኽእሉ ሰባት ከም ዘለዎ ክንፈልጥ እሞ እዚ ክእለት ዘለዎ ኤርትራዊ ነንሓድሕዱ ተኣኪቡ እንዳተዘራረበ ኩነታት ሽግር ናይ ኤርትራ ከመይ ጌርካ ፍታሕ ምልጋብ ጥራይ ዘድልዮ ተዘይኮይኑ ብክእለት ክንስከፍ የብልናን ዝብል ርእቶ እዩ ዘለኒ ኣብ ዓለም ሙሉእ ተሰዲድናዮ ዘለና ከዓኒ ክንደይ ምሁር ክንደይ ቋንቋ ሒዙ ክንደይ ናይ ክእለትን ተመክሮን ሰብ ፀጋ ስለ ዘለዎና ናይ ብሓቂ ተስፋ ዘለዋ ሃገር እያ ይብል ኣይተጋገኹን ኣነ ምናልባት ካብዚ ዓዲ ዝመፃእ ኩሉ ግዜ ክሪኦ ከለኹ ኣስመራ ዩኒቨርሲቲ ዝተመረቑ መንእሰያት ኣብቲ ንሕና ዝነበርናሉ ግዜ ማለት እዩ ሽዑ መፅኦም ገሊኦም ማስተርስ ገሊኦም ፒኤችዲ ምፅኦም ዳርጋ ዝኾነ ሰብ ኣብ ዝለዓለ ስራሕ ይሰርሕ ኣሎ እንተበልኩ ምግናን ኣይኮነን ድሕሪኡ ዝመፁን ኣብ ናይ ሕጊ ዝተምሃሩ ኣብ ናይ ኢንጂነሪንግ ዝተምሃሩ ክሳብ ሕጂ ካብ ማይ ነፍሒ ተመሪቆም ኣብ ኣሜሪካ መፅኦም ኣብ ዓበይቲ ትካላት ኣብ ውሽጢ 1 ዓመት 2 ዓመት ሰሪሖም ንነፍሶምን ንስድሮምን ዝኣልዩ ሰባት ብዙሓት እዮም እዚ እንታይ ዘርእየካ እቲ ብቕዓት ናይቲ ኤርትራውን እቲ ክእለትን እቲ ድሌት ናይ ምምሃርን ከም ዘሎ እዩ ማለት ስለዚ ሰብ እንድሕር ኣብ ዩጋንዳ ከይዱ ዝበለፀ ስራሕ ትካላት ካይድ እንድሕር ኣለዎ ኣብ ኣሜሪካ መፂ እንድሕር ከምኡ ይገብር ኣሎ ኣብ ኣንጎላ እንድሕር ከይዱ ትካላት እንድሕር ካይድ ኣሎ ሳውዝ ኣፍሪካ እንድሕር ከምኡ ይገብር ኣሎ ኣብ ምናልባት ሳውዲ አረቢያ ገላ ይፈልጦን ያነ ግን ኣብ ኢታቱን ከምኡ ዝገብሩ ሰባት ኩሉ ይኽእሉ እዮም እዚ ኩሉ እንድሕር ኣብ ከምኡ ዝገብር ኣሎ ኮይኑ እቲ ሃገር ተፍርዮ ብዙሕ መንእሰይ ኣሎ ዓቕሚ ዘለዎ ሰብ ኣሎ ግን ከም ዝጠቐስክዎ እቲ ፖለቲካዊ ኩነታት ናይ ሓደ ሃገር እንድሕር ዘይረግአ ንከምዚኣቶም ሰባት ንኽወፁ ዕድል እንድሕር ዘይሃበ እቶም ሰባት ኣይወፁን እዮም ማለት እዩ ኣይወፁን ጥራይ ዘይኮነ እቲ ሃገር ብዙሕ ሓልውስ ትገብር እቶም ሰባት ናብ ደገ እዮም ዝስደዱ ኣብ ደገ ምስ ተሰዱ ንነፍሶምን ንስድሮምን ኮንዮም እቲ ሃገር ግን ብዙሕ ጎድላ እዩ ማለት እዩ
ስለዚህ ኣብ ዝሓለፈ ዓመታት ዝረኣናዮ ናይ ሰባት ሙፃእ ኣዝዩ ክሕዝነና ግባእ ግን ኣብ ደገ ወፂ ማለት ከዓ ዓቕሚ ኣጥሪ ስለ ዘሎ ብዝተፈላለየ መገዲ ጽባሕ ነዛ ሃገር እዚኣ ሰብ ክኾና ዝኽእል ሰብ ኣሎ እዚ ክጠቅስ ከለኹ ግን ልዕሊ ዝኾነ ናይ ደገ ሓይሊ ኣብ ውሽጢ ኤርትራ ዘሎ ዓቕሚ ሕጂውን ከነናእሶ የብልናን ጥራይት ፖለቲካዊ ኩነታት ክዕረ ኣለዎ እቶም ክመርሑ ዝኽእሉ መንእሰያት ካብቲ ውሽጢ ዓዲ ክመቕሉ ምዃኖም ዝጠራጥር የብለይን ሕራይ ሰሎሞን ሓዊ ሕጂ ምዝናይ የኣክል ቃልሲ ንገብሮ ክንደይ ሓጎስ ጎፅ ኣሎ ክንደይ ቃልስታት ይሓልፍ ዋላ እኳ እንዳተዓወትና ንኸይድ እንተለና ብዙሕ ክስራሓሉ ዘሎ ጉዳያት ኣሎ እሞ እዚ ሓድሽ ወለዶ እዚ መንእሰይ ብኸመይ ኢና ናብቲ ቃልሲ ኸነምፅኦ እንታይ ኢና ክነፅብቅ ካብኡ وأنا زي بخلت كريادة اللي حدثي أبدأ زجات من نازل بالدوتات أبسدت زجات من نازل بالدوتات خلاكا كل يزلنا عدلات مالتي تخليت غاني أو وش تعدي زلوا خنثات كن ريوم مالتي حجي أبدأ نفس وكف سب سريح وعطو نبرو نبر درجاز بز حجزيو بصراحين بتخنثات نايدكون بيتصابون نبرات نايدق أزيوس لازم بدلوت سب كوفيلو نخعل نخزارب زرخبل لجيزي عزي وحدي أب اللوز بحال ناي بيتسمى الرخاف قال زي كوينو أب تهاجراوي بوز حسب عسلو الله نبلاين خلينا مخنياتو بزحات سوات أب استفعل عليه ودبات هالو ولا بزي أكل زبحال من قصاص نجبرو زلناون كل سبعة وبحنساب مت يزارب الله نبلاين خلينا حجيت نايدق بالدهوتات محبراوت أجمعات كم زلوا كان لنا اتفل الليات نبعلو أب حنت ختمة أب كند بوزحات نن عشتو نجارات جيركا حدا عبيز بلا تجبر كال كم زخنة أب تحتي عبيز بلا نجارات كان نن عشتو خلاص تجبر تقني حاجن بوزحة إرتراوين تولي لهم أبز عبد زعبيلو قام بهالأم زفلتقولو كوميونيتي سنتر كله ونا تبوي إذا حجين إرتراوين رايز يكونس ولا بقالوت كوميونيتات نريونا جري إسرائيلاوين كومونيروكم زخون كوميونيتي لهم إيراناوين كوم لهم نيرتراوين كوم زي هلونا مخنيات ولا حدا يرلم حدا خاب تتسجى من تايو تخصاب حجز صنحة كم كوميونيتي زفلت أب كندن حزب كوميونيتي أقول قلود ذهب مسارح ناي بوليتيكا خوين تصنحو مسارح بوليتيكا ها نحزبي زي قرارب زي كونه زفلال مالجي جي كم إرتراوين فلليات تسجايهم فللي مهلا وحما يكونن مس كله فلليات ناقن أب حدا كوميونيتي سمتيو ناتي كوميونيتي ندركو نمتعي خطأمو زخيل أب أقولقلوت زتكورة نت كوميونيتي خهنت زغل أقولقلوت انتهالو تصبوي ناي قدم بوليتيكا وريتو كلنا بحدا مسئنا حدا عين ريتو هالينا كيد على الناس بهالات تحساسبا أنا بوجنا يكونوا عيبلوني زتفعل عليه حسابات زتفعل عليه عين تكايدا نتهاجر قطع ما خلي نت كوميونيتيون قطع ما خلي زتفعل عليه ريتو أب حدا مت سلازي اللي يو حدا خط عب شجر زخون الناس اللو مالتي نزح حجي رؤسو زخالة زتفعله أكايدان في التحن كدلينا أب كل تشحن عسران نزل نجار زي زستوعلو عبيت عدي لبامات أم نفس وكف كتما تأكيبهم من حزب قراريبهم كوميونيتي سنتر نا إرتراوين ويتن زنبرا كوميونيتي سنترس نقول حزبي إرترا زترنفه أب كتمو مالتيو نساتن الحراين ترنفني نايلن كاني حزبي إرترا ترنف زخيل زدل كوميونيتي سنتر أب كله خجبر جباء بحلاية جلا أب النساوين كتماتات علوا المحجهم زجبرا نتنكم زي جبرا نتن كتماتات كسعب أنا اللو عزب رئيت ولا النمالتي أبتع قلقلوت جن أب نفس وكف كتما زلوت سجن أقول لحد يكونن أب أمريكا مسمى زجات مكاش جراتن أب السودان زلون أب إثيوبيا زلون نن بينوس لزخانة بحد حساب نخلو 50 خجبر زلو وقت بلا يتخلنيها بقندو جن أب نفس وكف كتما أب نفس وكف حجر إرتراو خسددن كله نن حد حدو تراخيبو كزتيلو زغل كراخبولو زغل كتحاتلو زغل مدرخ دلينا مالتي نتن مثل لايون فتحنهم رخبولو حجزنا مخنياتو سبنا حد حدو قرارب سلازي لا اي فالطن سلازي فالطكا بستفالالي طرطراتات الرئ مالتي امبر سب كفالط انت جميرو ابز عد حنت صبوت ነገር አላ ማርቲን ሉተር ኪንግ ዝበላ ابز ናይ ጸለም ተቃልስ ክገብራን ኩሎሲ ንደቀናሲ بحبر قربتهم زي كونس بتناتهم من النترو كاركتر يزولو بإنجليزية مالتيو نحنا خاب زي إرتراوين كنلاله خنراخب نكلنا بحدا ختمات أخاخبنا بحدا نحرمتينا نخنلاله عدر نركبنا مالتيو سلازم بخوم عينت كنكرو تصبو مثلا أبتناي وش تعدي خناتات نترينا استفلي
بتزامد مجدي بفلنا يبتعد خمت زجباء قطبة من قصاص لزي تمنجستون تسب سلازدر سلازحازو بتزامد مجدي سب نحد حدو خراخه كعل لاب عدو سلازلخا بزح صقم زلو يمسلن ابز خمس عينت بدهوتات مالتي እቲ ብተዓድና ዘሎ ፀገም ግን ብዓቢኡ ናይ ሕቶ ናይ ሓርነት እዩ ሰብ ሰሓር ኣይኮነን ኣነ ብዛ ዓዲ ሎሚ ተስኤን ኣበይ ኸይድ እንታይ ዓይነት ስራሕ ሰርሕ ተደለየ ክሰርሕ ተዘይደለየ ከይሰርሕ ኣበይ ይገይሽ እንታይ ይገብር ካብዛ ዓዲ መዓስ ወፅእ መዓስ ኣቱ ንደቂ ኣበይ ወስዶም መንግስቲ ብዛዕባይ ብዙሕ ኣይዛረብኒ ምናልባት ዓበይቲ ከም ወላዲ ሓላፍነት ክገብሮ ዝግባእኒ ነገራት እንተዘይገረ ገለ ፀገማት ከጋጥመን ንኽእል ዝግባእኒ ቀረፅ እንተዘይከፊለ ገለ ከጋጥመን ንኽእል ተዘይኮይኑ ሰሎሞን እንታይ ተሓስብ ኣለኻ ናበይ ክትከይድ ደሊኻ ወይ ፓስፖርት ደለይ ኣብኡ ንሰባት ለሚነ ዘውፃሉ ምክንያት የለን እቲ ሕጉ ፍሉጥ እዩ ስርዓት ኣሎ ስለዚ ኣብ ዓድና ብመሰረቱ ንህዝቢ ከንብር ዘይኽእል ስርዓት እዩ ዘሎ እቲ ፖለቲካዊ ስርዓት ማለት እዩ ስለዚ እዚ ነገር እዚ ንኽቕየር ክንፅዕር ኣለና ብዙሓት ሰባት ገልጽዎ እዮም ወላ ኣምባሳደራት ዝነበሩን ዝገልጹ ኣለዉ ዘይንቡር ኩነታት እኳ እዩ ዘሎ ሞ ዘይንቡር ኩነታት ንኹሉ ግዜ ክቕፅል የብሉን እቲ ዘይንቡር ኩነታት ከብቅዓሉ ግባዩ ኣብ 2019 ሰብ ይኣክል ኢሎ ካልኦት ውድባቱን ብሓንሳብ ክሰርሓ ፍትና ኣለዋ ኣብ 2020 ግን እዚ በኤርትራ ዘሎ ፖለቲካዊ ኩነታት ኣካይዳ ብፍጹም ክቕየር ኣለዎ ኣነ ሕጂ ብዙሕ ግዜ ምስቲ ናይ ታሪክ ሰውራ ክሪኦ ከለኹ ካብ 50ታት ዝጀመረ ናይ ፖለቲካን ድሕሪኡ ምብረታዊ ቃልሲ ዝወሰደን ሰውራ ክሳብ 91 ዘምፃና ኣሎ ንኤርትራ ከም ኤርትራ ኮይና ንኽትፍለጥ ሃገር ንኽትከውን ዝገበረ ሰውራ ማለት እዩ ኣብቲ ሰውራቲ ብዙሕ ጽቡቕ ነገራት ተራእዩ ዓወቱን መፅዩ ኤርትራ ከም ሃገር ንኽትከውን ማለት እዩ ግን ጎኒ ጎኒ ነቲ ባህሊ ብሕማቕ ዝተንከፎ ነዘለናዮ ኩነታት እውን ብሕማቕ ዝፀለወ ምልካው ስርዓት ንኽትከል እቲ ቀዳማይ ሰውራ ሃሲዎ እዩ ኣብዚ ግዜ እዚ ግን ሓድሽ ሰውራ የድልየና እየ ዝብል እቲ ሓድሽ ሰውራ ድማ ናይ ኣተሓሳስባ ካብ ዝሓለፈ 30 ዓመት ተመክሮ ወሲድና ህዝቢ ክነብረሉ ዝኽእል ስርዓት ህዝቢ ተኸባቢሩ ክዓብየሉ ዝኽእል ስርዓት ክንገብር ኣለና ዝብል ርእይቶ ኣለኒ እዚ ሰውራ እዚ ምርጫ ብምግባር ወይ ገለ ብምግባር ወይ መራሕቲ ብምምራፅ ዝመፅእ ኣይኮነን እቲ ዘሎ ስርዓት ክቕየር ኣለዎ ንዕኡ ክሕግዙ ዝኽእሉ ነቲ ተሓሳስባ ንነዊሕ ንህዝቢ ከኺዱ ዝኽእሉ ኣተሓሳስባታት ዝሓዘ ሰውራ የድልየና እየ ዝብለና